ቅድሚ ሕጂ ብዛዕባ ናይ PCOS ዝበሃል ቪድዮ ሰሪሐ ነይረ። እንታይ ማለት እዩ፣ እንታይ ክንገብር ኣለና፣ ጥንሲ ክትሕዛ ትደልያ እንተኾንክን ብዛዕባ ብዙሕ ተዛሪበ ነይረ፣ ቪድዮ ኣለክን። ሎማዓንቲ ግን ብዛዕባ ናይ ovary cyst፣ ovarian cyst ርኢና ክህብሉኽን ከለዉ ኣብቲ ኦልትራሳውንድ ወይ ኣብ ገሌኽን ቃንዛ ተገይርልክን ከብድኽን ከም ድንፋሕ እዚ ብሎቲንግ እንተሎ ናይ ሕቖ ቃንዛ ይገብረልክን እንተኾይኑ ከምኡ ኣለክን እንተኢሎምኽን እንታይ ማለት እዩ፣ እንታይ ዓይነታት ናይ ኦቨሪያን ሲስት ኣለዉ፣ ሎማዓንቲ ብዛዕባኡ ክዛረብ እየ። ሰላም ቀኒኹም ክትኮኑ ተስፋ እንዳገበርኩ እየ። ሕጂ ትምህርትና ንቐጽል። ንኸዘክረኩም፣ እቲ ናይ ዩተረስ ክንብል ከለና፣ እቲ ማህፀን ክንብል ከለና፣ እቲ ናይ ቆልዓ ድሕዝ ነገር ኢና ንዛረብ ዘለና። ካብኡ ወፃኢ ግን እዚ ፋሎፒያን ቲዩብ፣ እዚ ቱቦ ትርእይዎ ዘለኹም ኣሎ፣ ኣብ ልዕሊኡ ከዓ እቲ ኦቨሪ፣ እዚ እዩ እቲ እንቋቑሖ ሒዝዎ ዘሎ። ሕጂ ሎማዓንቲ ብዛዕባ እዚ ኦቨሪ፣ ብዛዕባ እዚ ፃዕዳ ከምዚ ናይ ኮተን ድመስል ብዛዕባኡ ኢና ክንዛረብ። ከምቲ ዝበልክዎ ብዙሕ ዓይነት ኦቨሪያን ሲስት እዩ ዘሎ። እታ ሓንቲ ተዛረብናላ እቲ PCOS፣ ብዛዕባኡ ኣገን ቪድዮ ኣለኩም ከይድኩም ክትርእይዋ ትኽእሉ ኢኹም። እቲ ካልእ ግን ገሊኡ ኣሎ ኣብ ናይ ኖርማል፣ ኣብቲ ናይ ፔሪዮድና ክመፀና ከሎ እታ እንቋቑሖ ኣብቲ ፎሊክል ዝበሃል ኣሎ ብውሽጢ ኣብቲ ኦቨሪ ማለት እዩ። እቲ ዋህዮታት እንዳተባዛዝሐ እንዳተባዛዝሐ ምእንታን ጥንሲ ንኽትሕዝ ኢሉ እዩ፣ ፔሪዮድና እቲ ናይ ፔሪዮድ ንብሎ እቲ ሜንስትራል ሳይክል ንጥንሲ ንኽትሕዝ ኢሉ ስለ ዝቐረብ ዘሎ እታ እንቋቑሖ እንዳገጀፈት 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 ሽዑ ትወፅእ ማለት እዩ። ሽዑ ነቲ እንቋቑሖ ሒዝዎ ዝፀንሐ ቦታ ንሱ ሓንሳብ ሓንሳብ ማይ ክመልእ ይኽእል እዩ። ሕጂ እዚ ፋንክሽናል ሲስት ንብሎ ባዕሉ እውን ካብ ነብስና ባዕሉ ይሕቅቖም ማለት እዩ ዝበዝሕ ግዜ። ኣብ ከምኡ ኢና ኣብቲ ናይ መጀመርታ ኦልትራሳውንድ ከምኡ እንተሪእና ኣብታ ናይ 12 ሰሙን 19 ሰሙን ትገብሮ ከይዱ ይፀንሕ ማለት እዩ። እዚ ሲምፕል ሲስት። ናይ ገሊኡ ኣሎ ኣብ ዋህዮታትና ኣብቲ ማህፀን ኣብቲ ዩተረስ ክኸውን ደሎ እቲ ቆልዓ ድሕዝ ቦታ ማለት እዩ። ኣብ ደይግብኦ ቦታ ይፀንሕ። ብከምኡ ከዓ ኣብቲ ኦቨሪ ናይ ከምኡ ዓይነት ከምዚ ደም ድመልአ ዓይነት ሲስት ክትርኢ ትኽእል ኢኻ። ኖርማል ከዓ ፔሪዮድካ ከቋርፅ ከሎ ይኸይድ ማለት እዩ። እዚ ሕጂ ፔሪዮድክን ክመፀክን ከሎ ቃንዛ ክገብረልክን ይኽእል እዩ። ምክንያቱ ማራ ክገጅፍ ይኽእል። ናይ ገሊኦም ሰባት ኣለዉ ሕጂ ክሳብ 4 ሰንቲሜተር ገለ እንተበፂሑ ብኦፕሬሽን ክነውፃልክን ድብልዎን ማለት እዩ። ኣብ ልዕሊኡ ከዓ ጀርሞይድ ሲስት ዝበሃል ኣሎ። እዚ እውን ከምኡ ሓንሳብ ሓንሳብ ጨጉሩ ይርዩ፣ ሓንሳብ ስኒ ይርዩ። ግን ናይ ህይወት ነገር ስለ ዘይብሉ ወላ ገጂፉ ገጂፉ ባዕሉ ወይ ነብስና ይሕቅቆ ወይ ከዓ ብኦፕሬሽን ተውፅኦ ማለት እዩ። ሕጂ እዚ ንስኻ ባዕልኻ ድገበርካዮ ወላ ሓንቲ ኣይኮነን፣ ኣብ ነብስና ናቹራሊ ድፍጠር ነገር እዩ። ሕጂ እዚኣ ስእሊ ብጣዕሚ ናይ እቲ ዲፍረንስ ተርእየካ ማለት እዩ፣ እቲ ፍልልይ። ሕጂ ኖርማል ኦቨሪ ከምዚ እንተኾይኑ፣ ኣብ ገሊኡ ከዓ ብደገ ከምዚ ዓይነት ከምዚ ማይ ድመልአ ዓይነት ከምዚ ባላንችና ንበሎ ኣሎ ኣብኡ ኮፍ ኢሉ። ሕጂ ኣብ ፔሪዮድ ክኸውን ከሎ እዚ ናይ ፋንክሽናል ሲስት ከምቲ ድበልኮ ኣብ ድፍጠር ብነብሱ ኣሎ ወይ ከምዚ ኤንዶሜትሪዮሲስ ተለክን ከምቲ ድበልክዎ ደም ይመልእ ማለት እዩ። እዚ ኣብ ደይ ቦትኡ ይርከብ ኣሎ። ኣብዚ ክኸውን ድግብኦ ዋህዮታት ኣብዚ ይርከብ ማለት እዩ። ሕጂ ኣብ ደይ ቦትኡ ኣሎ። ነብስና ከዓ እቲ ናይ ዋህዮታት ናይ ዩተረስ ተኮይኑ ኣብኡ ክኸውን ይደልዩ፣ ናይ ኦቨሪ እንተኮይኑ ኣብኡ ክኸውን ስለ ዝደልዩ ከምዚ ክትሪኣ እንትኽእላ ኢኽን። ከምቲ ዝበልክዎ ካልእ ዓይነት እውን ኣሎ። እዚ ሕጂ ኣብ ፔሪዮድክን ወይ ኣብ ካልእ ግዜ ከምዚ እንዳገጀፈ ባዕሉ ይኸይድ እንተሎ እንታይ ዓይነት ነገር ትሪኣ? ከምዚ ቃንዛ ይገብረልክን፣ ናይ ሕቖ ቃንዛ፣ ናይ ኣብቲ ጎሎኽን ከምዚ ገለ ኮፍ ኢሉ ዘሎ ይስምዓክን እንተኮይኑ ስቕ ኢልካ ናይ ፔሪዮድ ስለ ዝኾነ ኣይትበላ። ከይክን ዶክተር ክንተዛረባ ኦልትራሳውንድ ይገብሩልክን። ሜይቢ ከምኡ ተለክን ከይገጀፈ ከሎ እዚ በርት ኮንትሮል ድዩ ገለ እንዳሃቡ ምእንታን ካብ ዓቐን ንላዕሊ ንኸይገጅፍ ይሕግዙኽን ማለት እዩ። ሓንሳብ ሓንሳብ እውን ከምቲ ዝበልክዎ ከምዚ ይነፍሓካ። ምክንያቱ ከምኡ ዓይነት ገጅፍ ነገር ኣብቲ ጥቓ ማህፀና እንተሎ ነቲ ናይ መግቢ ድሓልፈሉ እቲ ቦታት እውን ይደፍኦ ኣሎ ማለት እዩ። ሕጂ ብከምኡ ከምኡ ይገብረክን እንተሎ ምስ ዶክተር ክንተዛረባ ስቕ ኣይትበላ። ፔሪዮድክን እውን ከምቲ ድድለ ደይመፅእ እንተሎ ሓንሳብ ኣብ ገሌና ኣለዋ ሕጂ ኣብ 2 ሰሙን መፃኒ፣ ገሌና ኣለዋ ኣብ 3 ወርሒ መፃኒ። ከምዚ ሬጉለር እንተደይ ኮይኑ ምእንታን ናብ ኖርማል ንክምለስ ምስ ዶክተር ክንተዛረባ ዝኾነ ናይ መከላኸሊ ጥንሲ የገን ከምቲ ድበልክዎ ድዩ ወይ ከምዚ ብጣዕሚ ገጀፍ እንተሎ ብኦፕሬሽን ድዮም ከውፅዎ ይነግሩኽን ማለት እዩ። ሓንሳብ ሓንሳብ እውን ቀልጢፍክን ከምዚ ንሸቓቕ ትኸዳ ክትሸንያ ትደልያ ኮይኑ ስምዓክን ይኽእል እዩ። ምክንያቱ ኣገን ሕሰቦ ኩሉ ኣብዚ ኣብዶሚናል ካቪቲ ንብሎ እዚ ናይ ናይ መግቢ ቱቦታት ኣብኡ እዩ ደሎ፣ ናይ ሽንቲ ቱቦታት ኣብኡ እዩ ደሎ፣ ናይ ማህፀን ኣብኡ እዩ ደሎ። ሕጂ እቲ ነቲ ጎሎ እንታይ ይገብሮ ኣሎ ማለት እዩ፣ ይደፍኦ ስለ ዘሎ ቀልጢፍክን ከምዚ ሻዕ ከደደልያ ኮይኑ ክስምዓክን ይኽእል እዩ። ሓንሳብ ሓንሳብ ከዓ ክትራኸባ ከለኽን ቃንዛ ክገብረልክን ይኽእል እዩ። ሕጂ እሱ ንዛረበሉ። ኣብ ናይ ከምኡ ክትራኸብ ከለኻ ወይ ኣብ ጥንሲ እንተለኽን፣ ናይ ገሌና ኣለዉ ሕጂ ብጣዕሚ ብኸምኡ ድመፀ ተምላስ ዝገብረለን በቲ ቃንዛ። ምክንያቱ ሕጂ እዚ ተኮይኑ እቲ ቆልዓ ሒዙ ደሎ ቦታ እንዳገጀፈ እንዳገጀፈ ይኸይድ ኣሎ ምሽ። ሽዑ ኣብዚ ካልእ ነገር እንተሎ እቲ ovarian cyst ማለት እዩ፣ እንዳገጀፈ ከይድ ከሎ እንታይ ይገብር ኣሎ? ይደፍኦ ኣሎ ማለት እዩ። ሕጂ ሕሰብዎ፣ ዝኾነ ኣብዚ ይወፃኒ እንተሎ፣ ከምዚ ገለ ጥረ ነገር ወፃኒ እንተሎ፣ ከምዚ ገይረ እንተደፊአዮ፣ of course ከሕመኒ እዩ። ምክንያቱ ምስ ነብሰይ ተላጊቡ ደሎ ይደፍኦ ኣለኹ። ሕጂ ብኸምኡ እዩ ክትንቀሳቐስ ከለኻ፣ ክትድቅስ ከለኻ፣ ክትራኸብ ከለኻ፣ ኣብ ጥንሲ እንተለኽን ቃንዛ ክገብረልክን ድኽእል፣ ስጋብ ተምላስ ትገብረልክን ኣብ ገሊኡ ሰብ ኣሎ። ብኸምኡ ድመፀ ቃንዛ ስጋብ ፌንት ድወድቃ ኣለዋ። ሕጂ ከምኡ ይገብረልክን እንተሎ፣ ፕሊዝ ምስ ዶክተርክን ተዛረባ፣ ከምዚ ከይከውን። ካልእ ነገራት እውን ኣሎ። ክትራኸብ ከለኻ ድሕመካ ገለ እንተኮይኑ ብዛዕባኡ ቪድዮታት ክሰርሕ እየ፣ ብዛዕባ ናይ ቫጂኒስመስ ገለ እንተሎ። ቀንዲ ግን ከምዚ ኣብ ፔሪዮድክን ክመፃክን ከሎ ከምዚ ይስምዓክን እንተኮይኑ ስቃይ ትበላ፣ ምስ ዶክተራትክን ተዛረባ። Of course ከምዚ ርኢና እንተኢሎምኽን መመሊስክን ኪዳ ናይቲ ኦልትራሳውንድ፣ እቲ ፎሎ ኣፕ ኦልትራሳውንድ ገብርልካ። ናይ መጀመርታ ከምኡ እንተሪኦም መሊሶም ክደግምዎ ኣለዎም፣ ከምዚ እንዳገጀፈ ድዩ ድኸይድ ደሎ። ምክንያቱ ወላ 1000 ግዜ ናይ ካንሰር ተደይኮነ ገሊኡ ኣሎ ስቕ ኢልካ እንተሪኢኻዮ ናብ ከምኡ ክቕየር ድኽእል። ሕጂ ብኸምኡ ኢና ኣብ ዓመት ናይ ዓመታዊ ቸክ ኣፕ ኪዱ። ከምዚ ተለክን ኣብ 3 ወርሒ ምፃእ ተኢሎምኽን ሕዝኦ እቲ ኣፖይንትመንት፣ ኣብ 6 ወርሒ ምፃእ ተኢሎምኽን እቲ ኣፖይንትመንት ሕዝኦ። ሓንሳብ ሓንሳብ እውን ከምዚ ብናይ ሆርሞን ከምዚ ኢምባላንስ እንተኮይኑ ወይ ብናይ በርት ኮንትሮል፣ እዚ ናይ ከኒና ምሻሎ፣ ሆርሞናል ከኒና፣ ብናይ እዚ ዴፖ ሾት ገይሮም ናብ ኖርማል ከም ድምለስ እቲ ናይ ሜንስትራል ሳይክል፣ እቲ ናይ ፔሪዮድክን ናብ ኖርማል ንክምለስ ክንገብር እንተኢሎምኽን፣ ምክንያቱ ነዚ ምእንታን ኣብቲ ናይ 28 መዓልታት ደሎ ናብ ኖርማል ንምእንታን ንክመፅእ ኢሎም ከኒና ውሰዳ ወይ እቲ መርፍእ ውሰዳ ወይ ናይ ካልእ ዓይነት በርት ኮንትሮል ተጠቀማ እንተኢሎምኽን ከምዚ ስለ ዘሎ እዩ። ማራ ቃንዛ ይገብረልክን እንተኮይኑ እሞ ከዓ ስጋብ ተምላስ ስጋብ ፈንቲ የብፅሓክን እንተኮይኑ ቅድሚ ጥንሲ ምሓዝክን ምስ ዶክተራትክን ተዛረባ። ምክንያቱ ቅድሚኡ ዝኾነ ከምዚ ላፕሮስኮፒክ ሰርጀሪ ገይሮም ከውፅልክን እንተኽኢሎም፣ ወይ ማራ ገጂፉ እንተሎ እቲ ሳይዝ ከንእስዎ እንተኽኢሎም ደሓር ጥንሲ ምስ ሓዝክን ይቐለልክን ማለት እዩ። ምክንያቱ ኣብ ቃንዛ እንተለኻ እሞ ከዓ ቆልዓ እንዳገጀፈ እቲ ማይ እንዳበዝሐ ስለ ዝኸይድ ኣብ ጥንሲ ካብ ደሓር ትህሰያ ምስ ዶክተራትክን ተዛረባ። ኣብ ሰርጀሪ ከነውፅኦ ተኢሎምኽን ማራ ገጂፉ ስለ ዘሎ እዩ ደሓር ምእንታን ከይትህሰያ። እዚ ክብል ከለኹ ግን ዝበዝሕ ግዜ ናይ እዚ ከምዚ ዓይነት ኦቨሪያን ሲስት እቲ PCOS እንተደይ ኮይኑ፣ ምክንያቱ ናይ PCOS ናይ ሲስት ጥራይ ኣይኮነን፣ ናይ ሆርሞን ኣሎ፣ ናይ ሜታቦሊክ ኢሹ፣ እሱ ናቱ ቪድዮ ከምቲ ድበልኮ ሰሪሐ ኣለኹ፣ ንዑ ረኣዮ። ከምቲ ካልእ ዓይነት ታይፕ እንተኮይኑ ግን ዝበዝሕ ግዜ ነብስና ባዕሉ እዩ ድሕቅቆ። ግን ኣብ ገሌኽን ከምዚ ቃንዛ ክገብረልክን ይኽእል፣ ሕቆኽን ክሕመክን ይኽእል፣ ተምላስ ክገብረልክን ይኽእል። ከምኡ እንተኮይኑ እዚ ኖርማል ኣይኮነን። ስቕ ኢልክን ኣብ ቃንዛ፣ ምስ ቃንዛ ክኾን ኮፍ ኣይትበላ። ምስ ዶክተራትክን ተዛረባ። ብድከኣሎም ዝኾነ ብከኒና ድዩ ብናይ ካልእ ነገራት ክገብሩ እንተኽኢሎም ፅቡቕ። ማራ ተገጂፉ ግን ብላፕሮስኮፒክ ሰርጀሪ ከምዚ እንታይ ሽሙ ጨዲድካ ደይኮነስ ኪሆል ሰርጀሪ ይበሃል። በዚ ናይ ሕምብርቲ ዓይነት ዘሎ ቦታ ከይዶም ዝኾነ ከይጠብሑ፣ ከም ድቑረፅ ካብኡ ከም ድኸይድ ክገብርዎ ይኽእሉ እዮም። እዚ ላፕሮስኮፒክ ሰርጀሪ ይበሃል። ዝኾነ ሕቶ ተለክን ብዛዕባ እዚ ኣብቲ ኮመንት ፀሓፋለይ። ትመፅእ ቪድዮ ብዛዕባ ናይ ሜካኒካል ፕሬግነንሲ። ንሕጂ ግን ብሩኽ ለይቲ፣ ኣብ ድመፅእ ዘሎ ቪድዮ የራኽበና። ባይ።